ፈለማ ቆላሕታኻ ጭንቀትን ዘይርግኣትን ዝንበቦ ህይወት ትዕዘብ። ነግፈረግ ዘየድልዮ ምንጩ ናይ ምፍላጥ ድሌት ድማ ተሕድር። ሰብኣውነት መዓልታዊ ንወዲ ሰብ ዝብድህ ባህሪ እዩ። ንሓደ ሰብ ብዘጋጥሞ ተንካፊ ፍጻመ ናይ ግድን ሰብኣዊ መልሰ ግብሪ ክተርኢ ትፍትን። ኣቶ የዕብዮ ተኸስተ እዩ ዝበሃል። ኣብ ዛግር እዩ ተወሊዱ። ኣብ ሓዝሓዝ ድማ ዓብዩ። ኣቶ የዕብዮ ኣብዚ ግዜ እዚ በዓል ሓዳር እኳ እንተኾነ ውላድ ግን የብሉን። እዞም ክልተ ሰብ ሓዳር ፍረ ብርኮም ዝኾኑ ውሉዳት ሓቒፎም ክረርዉ ክቱር ድሌት እኳ እንተነበሮም ክሰምረሎም ግን ኣይከኣለን። በዓልቲ ቤት ኣቶ የዕብዮ ኣርባዕተ ግዜ ጥንሲ ከይድዋ እዩ። እዞም ሰብ ሓዳር እዚ ዘለዎ ዕድመ ወሊዶም ብውላዶም ዝኸብረሉን ዘዕርፍሉን ግዜ እኳ እንተኾነ ኣለኹልኩም ዝብሎም ውላድ ብዘይምርካቦም ግን ናብ ኣምላኾም ተመስገን እናድመጹ እዮም መዓልታዊ ህይወቶም ዝመርሑ ዘለዉ። ኣለኒ ትብሎ ውላድ ዘይምህላው ኣብ ኣእምሮ እቲ ዘይወለደ ዝፈጥሮ ነውጺ መቸም ንዝኾነ ሰብ ብሩህ እዩ። ኣቶ የዕብዮ ድማ ክቱር ባህጊ ውላድ ዘንቀሎ ብዙሕ ግዜ ክሓስብን ክጭነቕን እዩ ዝረአ። ካብ ብስጭት ዝተላዕለ እውን ገለ እንተረጋእኩ ብምባል ኣብ መስተ ይዕቆብ። ኣቶ የዕብዮ ኣብ ዝሓለፈ 30 ዓመታት ሓንቲ ንእሽቶ ስእሊ ብቐጻሊ ክስዕማን ክነብዕን እዩ ዝረአ። እቲ ወትሩ ድቃስ ዝኸልኦ ናይ ህይወት ሕሉፍ ታሪኹ ገለ ሩፍታ እንተረኸበ እሪ ቁጽሪ ኣቢሉ ከዕልለሉ ኣይጸልእን። ባባ እናበለት ንዝሃባ ፍሽኽታ። ኣቶ የዕብዮ ክሳብ ሓምሻይ ክፍሊ ኣብ ሕብረት ቤት ትምህርቲ ተማሂሩ። ብድሕሪኡ ክቕጽል ስለ ዘይከኣለ ግን ወላዲኡ ፖሊስ ስለ ዝነበረ ስራሕ ኣቦኡ ተኸቲሉ ናይ ፖሊስ ስልጠና ኣብ ደቀምሓረ ቀሲሙ። ብድሕሪኡ ናብ ኢትዮጵያ ብምኻድ ካብ 1970 ክሳብ 1980 ኣብ ሃረር ዝበሃል ከባቢ ከም ኦፕሬተር ኮይኑ ሰሪሑ። ኣብዘን ዝጸንሐን 10 ዓመታት ምስ ኣበራሽ ነጋ ዝተባህለት በዓልቲ ስዋ ተላልዩ ነይሩ። ሌልኦም ካብ ግዜ ናብ ግዜ እናዓሞቐ ስለ ዝመጸ ኣብ 1981 ሄለን ትበሃል ጓሎም ወሊዶም። ብዘይካ ሄለን ካብ ካልእ ዝወለዶ ሓደ ወዲ እውን ነይርዎ እዩ። ኣቦኡ ንየዕብዮ ኣቶ ተኸስተ ስለ ዝተጸልኦ ናብ ኣስመራ ክምለስ ግድን ኮነ። ኣብቲ ግዜ እቲ ጓል 1 ዓመት ዝነበረት ሄለን ጓሉን ኣዲኣን ምስኡ ናብ ኣስመራ ክኸዳ እኳ ሕቶ ኣቕሪቡለን እንተነበረ ፍቓደኛታት ግን ኣይነበራን። ብድሕሪ እዚ ኣቶ የዕብዮ ናብ ኣስመራ ተመሊሱ ኩነታት ኣቦኡ ምስ ኣጥለለ ደጊሙ ናብ ኢትዮጵያ ኣይተመልሰን። ደሃይ እቶም ክልተ ደቁ ግን በቶም መሳርሕቱ ዝነበሩ ኦፕሬተራት ይረክብ ነይሩ። ክሳብ 1988 ደቁ ጽቡቕ ከም ዘለዉ ሓበሬታ ይረክብ እኳ እንተነበረ፣ ሓደ እዋን ግን ኣደ እቲ ዝወለዶ ወዱ ናብ ኬንያ ምስ ከደት ከም ዝሞተት፣ ጓሉ እውን ብህይወት ከም ዘየላ ተነግሮ። እዚ ንኣቶ የዕብዮ ካልኣይ ዘይርከቦ መርድእ እዩ ነይሩ። ብህይወት ከለኻ ሞት። ክኣምን ስለ ዝተሸገረ ናብ ኢትዮጵያ ተመሊሱ ርእዩ ከረጋግጽ ወሲኑ እኳ እንተነበረ፣ ሳልሳይ ወራር ስለ ዘርከበ ደሃይ ደቁ ዝረኸበሉ ኣጋጣሚ ኣይረኸበን። ኣብ ውሽጡ ኮይኑ ዝጎጻቅጾ ነገራት ነታ ካብ ኢትዮጵያ ክመጽእ እንከሎ ዝተማልኣ እንኮ ስእሊ ጓሉ እዩ ዘዕልላ። ብስእሊ ኣእምሮኡ ምስኣ ዘሕለፎ ህይወት ይዝክር። ንድሕሪት ተመሊሱ ምስኣ የዕልል። ሽግሩ ንዓይ ይነግራ። እቲ ብሰባት ዝተነግሮ ሞት ጓሉ ከይተቐበሎ ን30 ዓመታት ቀጺሉ። ኣዲኣ እምቢ ኢላ ገዲፈያ ከም ዝመጻእኹ፣ እታ ቆልዓ ብጣዕሚ ከም ትፈትዋ፣ ዋላ ኩሉ ሰዓትሲ መጽየስ ቁሩብ እንድሕር ሰዓት ኮይነ ጸለልመለ እያ ተብለኒ ነይራ እታ ቆልዓ። ሕጂስ ናተይ ጭንቀት ይረኣዮ ነይሩ፣ ይርእዮ ነይሩ። ካብ ሃረር ዝመጸ ሰብ ኣሎ እሞ ኣበየናይ ቦታ ኢኻ ነይርካ? ኣነ ካብ ኣሰበ ተፈሪ ዝበሃል ከተማ እየ ነይረ እብሎ። እቲ ወዲ ካብኣ ዝመጸ እዩ። እሞ ሕጂስ ደሃይ እታ ጓልካስ ክንገብርሲ ናይታ ኣዲኣ ቀበሊኣ ሽማ ሽም ኣቦኣ ናይ ጓልካ ኸዓ ከምኡ ደይትበልኒ ብለኒ። ንሳ መይታ እያ። ገንዘብካን ሳይሹኻን እንታይ ደድክም ኣለካ? ደሓን ደይፍትን። ነታ ኣዲኣ ሽማን ሽም ኣቦኣን ቀበሊኣን ምሃበኒ፣ ነታ ኣዲኣ ረኽባ ፍትን። ምስ ረኸብኳ ኸዓ ንሳ መይታ ምስ በለትና ንቐብጽ እብለኒ። ሕራይ እሞ ካብኡ ካብ በልካ እምበኣር ኣዲኣ ኣበራሽ ነጋ እያ ትበሃል። ወለያ እያ፣ ግን ዕባይ ሃረር እያ፣ ኣብ ሃረር እያ ቁኒ ተወሊዳ፣ ኣብኡ እያ ዓብያ። መበቆላ ግን ወለያ እያ ብሎ። ጓለይ ሄለን እያ ትበሃል እብሎ። ዝን ትብል ሓሳባታ ወሪዳ ኣደይባ ንእተልዕሎ ሕቶ ዝኸውን መልሲ ብቐሊሉ ተረካቢ ኮይኑ ኣይጸንሐን። ህይወት ንዝበየነትላ ጽሕፍቶ ኣሜን ኢልካ ምቕባሉ ዝብል ኣማራጺ ትወስድ። ነቲ ሕቶ ግን ድንን ኢልካ ትሰግሮ ኩነት ምስ ዘይምዃኑ እናሻዕ እግሪ እግራ እናሰዓበ ልዋም ድቃስ ከሊእዋ። ዝተጠንጠለ ስእነት ኣቦነት ኣብ ነፍሲ ወከፍ ወሳኒ ህይወታ ጎፍ እናበለ ሰላም ኣህዲምዎ። ኣቦይ ኣበይ ኣሎ ዝብል ሕቶ ኣብ ዕለታዊ ምንቅስቓሳ መንገዲ ህይወታ ክዓጽዎ ጀሚሩ። ሄለን ኣብዚ ግዜ እዚ ድሮ ጓል 37 ዓመት ኮይና ኣብ ኣዲስ ኣበባ እያ ትቕመጥ። ብዛዕባ ኣቦኣ ዝኾነ ይኹን ትፈልጦ ነገር የለን። ጎቢዛ ብዛዕባ ኣቦኣ ክትሓትት ኣብ ዝጀመረትሉ፣ ኣዲኣ እውን ከም ዘዕለለታ ኣቦኣ ኣዝዩ ውዑይን ተባኣሳይን ከም ዝነበረ እያ ትፈልጥ። በዚ ንሳን ኣዲኣን ኣቶ የዕብዮ ብሰሪ ዋዒኡ ከም ዝሞተ እየን ዝፈልጣ። ኣደ ሄለን ወይዘሮ ኣበራሽ ድሕሪ የዕብዮ ተመርዕያ ወሊዳ እውን እያ። ሄለን ክሳብ 10ይ ክፍሊ ትምህርቲ ተኸታቲላ እኳ እንተነበረት ግን ኣይቀጸለቶን። ኣብ 14 ዓመታ ስለ ዝተመርዓወት። ሓደ ወዲ ምስ ወለደት በዓል ቤታ ሰታይ ስለ ዝነበረን ክሰማምዑ እውን ስለ ዘይከኣሉ ተፋቲሖም እዮም። ሄለን ብዘይ ኣቦ ምዕባይ ከመይ ከም ዝጥዕም ስለ ትፈልጦ፣ ነቲ እንኮ ወዳ ኣብ ዝብጻሕ ንምብጻሕ ኣብ ጻዕሪ እያ ትርከብ። ትምኒታ ሰሚሩ ወዳ ኣብ ዩኒቨርሲቲ ናይ ሳልሳይ ዓመት ተምሃራይ ሲቪል ኢንጂነሪንግ ኮይኑ ኣሎ። ብጉዳይ ወዳ ስሩፍ ኢላ። ዝዓበየ ግድላ ግን ብዛዕባ ወላዲኣ እዩ። አልሞከርኩም። ለምን አልሞከርሽም ብትለኝ፣ ነገርኩ፣ በእንጀራ አባት ነው እኔ ያደግኩት። ኣይፈተንኩን። ስለምንታይ ኣይፈተንክን እንተኢልካኒ፣ ምስ ሰብኣይ ኣደይ እየ ዓብየ። ከምዚ ግበረለይ ክትብል ብዙሕ ነገር የድልየካ። ገንዘብ የድልየካ፣ በዚ ድማ ድሌታትካ ትገትእ። ምሉኣት ስድራ ቤት እንተዝህልዉኒ፣ ነደይ ነቦይ ካብዛ ኣቲኺ ኣቲኺ ኣምጽለይ ምበልኩዋ። ኣደይ በይና እያ፣ ካልኣይ ዝኾነ የብልናን፣ በቃ እንድዒ። ኣቦይ ሓያልን ተሃራራማይ ምንባሩ ኣደይ ትነግረኒ ነይራ። ኣብ ገዛና በጊዕ ነይርና፣ ኩሉ ግዜ ምስ ኣቦይ ኮይንና ንሓጽቦ ምንባርና ትነግረኒ። ብዘይ ኣቦ ምዕባይ ከቢድ እዩ። ንወደይ ክብል እንዳ ሰብ ሰሪሐ፣ ጽሬትን ምስራሕ መግብን ዘጠቓልል ማለት እዩ። ኣቦኡ ሓሓሊፉ እዩ ዝሕግዞ። ሕጂ እግዚኣብሄር ነታ ኣደ ካብ ሰማይ ኣውሪዱለይ። ከይቆረሰቶ ሕምባሻ ናይ ዓመታ፣ ከይዳ ተፈልያ ሮራ ርሑቕ ቦታ፣ ባባ እናበለት ንዝሃባ ፍሽኽታ። ተስፋና ዝጽንቀቐሉ እዋናት ክህሉ ልሙድ እኳ እንተኾነ፣ ጽባሕ እዛ ሓዳስ መዓልቲ ግን እንታይ ሒዛ ትመጽእ ስለ ዘይንፈልጥ፣ ንምሕላፍ እዛ መዓልቲ ክንጋደል ዝበለጸ እዩ። እዚ ትዕዘብዎ ሓው የዕብዮ ኣቶ ታደሰ እዩ ዝበሃል። ን25 ዓመታት እዩ ኣብ ወጻኢ ሃገር ተቐሚጡ። ኣቶ የዕብዮ ብቐጻሊ ብዛዕባ ጓሉ ክሓስብን ክጭነቕን ስለ ዝርእዮ፣ ንሄለን ንምርካብ ተበጊሱ። እወ፣ ነዛ ቆልዓ እዚኣ ክብገስ ከለኹ፣ እሱ ብወገኑ ደልዩ እንድዩ፣ ኣይሰለጦን። ዘይምስላጡ ከዓ እንታይ እዩ፣ ብኣዕሩኽቱ ገይሩ ይደልያ ስለ ዝነበረ፣ ኣብ መጨረሻ ግን ጓልካ የላን፣ ካብ ምድሪ ዓለም ተፈልያ ብሞት፣ ሕጂ የላን ስለ ዝበልዎ፣ ኣነ ግን ተስፋ ኣይቆረጽኩን። ስጋብ መጨረሻ ካብ ኣፍ ኣዲኣ ክረክብ ስለ ዝደለኹ፣ ልዮ፣ ኣነ ስጋብ መጨረሻ ትንልዮ። ተረኺበያ ጽቡቕ፣ ኣይረኸብኳን ከኣ ኣዲኣ ሽዑ ሓደ ነገር ምስ በለትኒ ሽዑ ንቐብጽ ገለ ኢለዮ። ጥራሕ ናታ ታሪኽ ሃበኒ፣ እቲ ንስኻ ትገብሮ ዝነበርካ፣ ንዓ እንታይ ትገብረላ ኔርካ፣ ምስ ኣዲኣ እንታይ ትገብር ኔርካ፣ እዚ ኩሉ እንድሕር ኢንት ሂብካኒ ጸኒሕካ ንዓይ፣ ብኡ ገይረ ምናልባት ምስ ግዜ ደልየ ክፍትን እየ ገለ ኢለ፣ ኩሉ ናታ ታሪኽ ኩሉ ሂብኒ ማለት እዩ። ታደሰ ኣብ ኤምባሲ ስለ ዝሰርሕ ብስራሕ ምስ ሓደ ኢትዮጵያዊ ይላለዩ። ጽቡቕ ክቀራረቡ ምስ ጀመሩ ድማ ኩሉ ሽግሩ የዕልሎ። ንሱን ብምሉእ ልቡ ክሕግዞ ምዃኑ ቃል ኣትዩሉ እዩ። ታደሰ ሄለን ከም ምውቲ እኳ ይፈልጣ እንተነበረ ክቐብጽ ግን ኣይከኣለን። ድሕሪ ብዙሕ ምድላይ ንሄለን ብቐረባ ዝፈልጣ ሓደ ኣረጋይ ዝበሃል ሰብ ተረኺቡ። እንተኾነ ኣረጋይ ሄለን ብህይወት ከም ዘላን ተመርዕያ እውን ከም ዝወለደት እምበር ኣብዚ ግዜ እዚ ኣበይ ከም ትቕመጥ ኣይፈልጥን እዩ። ታደሰ ንሄለን ክረኽባ ክተሓባበሮን ክደልያ ምዃኑ ቃል ኣተወሉ። ድሕሪ 6 ወርሒ ድማ ደሃይ ሄለን ተረኸበ። ብቴሌፎን። መን ክብላ ንሄለን ትብለኒ፣ ሄለን መን፣ ሄለን የዕብዮ፣ ኩሉ እቲ ታሪኽ ሓወይ ዝበለኒ ይሓታ። ሕጂ ስለምንታይ ኢኻ ትሓተኒ ዘለኻ? መን ኮንካ ኢኻ ንስኻ ከምዚ ኢልካ ትሓተኒ? ብዛዕባ ናይ ኣቦይስ እንታይ ኢኻ ኮንካ ገለ ትብለኒ? ንስኻ ከ መን ኢኻ ገለ ትብለኒ? ኣነ ወላ ሓንቲ ፋሚሊ እየ፣ ግን ክፈልጥ ስለ ዝደለኹስ ታሪኽ ክፈልጥ ደልየ ገለ ብላ። ኩሉ እቲ ታሪኽ ትነገረኒ፣ እቲ ናይ ኣቦይ፣ ናይ ኣቦኣ ማለት እዩ። ድሓር እምበኣር ዝመጽእ ዘሎ ሰሙን ንራኸብ እሞ ዝኾነ ነገር ናይ ኣቦኺ ከኣ ንኽሓተልኪ እሞ ናይ ኣቦኺ ከኣ ዝኾነ ነገር ከምጻልኪ ገለ ብላ። ሓራይ ትብለኒ። ሰሙን ንቋጸር ምስኣ ማለት እዩ። ንሓወይ ይብሎ፣ ካልእ ከ እንታይ ኣለካ ብሎ፣ ከምቲ ዓንቶይ ዝበለትኩም በጊዕ ከምዚ ገይረ ሓጽባ ገለ መለ ዝበለትኩም ከምኡ። ይነግረኒ ንሱ፣ ከምዚ ኸኣ ትገብር፣ ከምዚ ንገብራ ነይርና ነታ በጊዕ ገለ ትብለኒ ማለት እዩ፣ ይብለኒ ማለት እዩ ሓወይ። ኦኬ ኢለ ምቋጸር። ሽዑ መጨረሻ ሽዑ እሳ ንዓይ ትሓተኒ። ንስኻ መን ኢኻ ከምዚ ኢልካ ትሓተኒ ዘለኻ፣ እንታይ ስለ ዝኾንካ ኢላትኒ። ኣነ ሓወቦኺ ይብላ ሽዑ። በቃ ሽዑ ትበኪ ኣውያት ትገብር። ንምንታይ ትበኺ ኣይትብከይ ገለ ይብላ። ኖ ሓወቦይ ካብ ኮንካስ ኣቦይ መይቱ እዩ ማለት እዩ። ምኽንያቱ ናይ ኣቦይ ተባኣሰ ከም ዝበለትኩም እባኣስ ስለ ዝነበረ ቀሊል ይባኣስ ነይሩ። እባኣስ ስለ ዝነበረ ከምዚ ስለ ዝነበረስ ምናልባት ሕጂ ናይ ኣቦይ ንስኻ ሓወቦይ ካብ ኮንካ እሞ ኣቦይ መይቱ ትብለኒ። ኖ ኣቦኺ መተን ብሂወት ኣሎ። ሓወይ ስለ ዝኾነ ሲ ብሂወት ኣሎ። ኣይኣምን እየ ትብለኒ። ደሓን ኣምላኽ ኣብ ዝበሎ መዓልቲ ከራኽበኩም እዩ ሓደ መዓልቲ፣ ግን ኣቦኺ ብሂወት ኣሎ ኣይመተን ገለ ብላ። ሕጂ መቸም ኣይበለትን ኣይኣመነትን። ሓወይ ከኣ ድውለሉ ኣያ ብሎ ሽዑ ጓልካ ተረኺባ ገለ ብሎ። ንሱ እውን ኣይኣመነን። እንታይ ኢኻ ትዛረብ ዘለኻ ብለኒ። ከምቲ ዓንተይ ኣነ ባምቡላ እየ ነይረ ገለ ዝበልኩ ልክዕ ከምኡ እዩ ነይሩ። ኣያ ጓልካ ረኺበያ ብሎ። ታደሰ ሓወይ ትዛረቦ ዘለኻ ጌጋ እዩ። ዝመተ ኣይትስእን እዩ ብለኒ። ኖ ባዕለይ እኮ እብለካ ኣለኹ ረኺበያ ብኣካል ብቴሌፎን ረኺበያ ገለ ብሎ። ኣይኣመነን ስጋብ እታ ንክልቲኦም ብቴሌፎን ገይረ ዘራኽቦም። ቆጺረዮም ንክልቲኦም ኣብ መስመር ኣራኺበ ንክልቲኦም ብቴሌፎን ከም ዝራኸቡ ገይረዮም ማለት እዩ። ሽዑ ዝነበረ ሃዋህው ከቢድ እዩ ነይሩ፣ ብጣዕሚ ከቢድ እዩ ነይሩ። ሕጂ ክትገልጾ። ኣነ ቅድሚ ንታደሰ ምርካበይ ብህይወት ነይረ ኢለ ኣይሓስብን እየ። ንዕኡ ምስ ፈለጥኩ በቃ ደስ ኢሉኒ። ክነብር ከም ዝኽእል ፈሊጠ። ይሕግዘኒ ነይሩ። ኣይኮነን ቆልዓ ሃልዩካ ንበይንኻ እውን ከቢድ እዩ። ብዙሕ ጸገም የሕሊፈ፣ እግዚኣብሄር ግን ንዕኡ ረኺቡለይ፣ ኣብዚ ድማ በጺሐ። ንታደሰ ኣዝየ እየ ዘመስግኖ። ኣደይ ከማን ዘይገበረትለይ ነገር እዩ ገይሩለይ። ኣደይ ንዓይ የዕብያ ንቆልዓይ እውን ዘዕበየት እያ። ኩሉ ነገር ዓሚማ እያ የዕብያትና። እዚ እናኾነ ኣብ መንጎ ድማ ታደሰ መጺኡልና። ኣብ ትሕቲ እግዚኣብሄር ንሱ ዘለኒ ኣዝየ እየ ዘመስግኖ። ባምቡላ እየ ነይረ። ሕጂ ግን ሰብ ኮይነ። ከምዚ ባምቡላ ከምኡ እየ ነይረ። ሕጂ ንዓ ምስ ኮንኩ ግን ህይወት ዘርኢ። ሄለን ነቲ ናይ መወዳእታ ምንባር ዝመስላ ዝነበረ እዋን ኣሕሊፋስ ድሮ ከማን ክተዘንትወላ ካብ ትጅምር 7 ዓመታት ኣቑጺሩ ኣሎ። ኣብ ህይወት ንኹሉ ፍጡር ከበድቲ ዝመስሉ ነገራት ሓሊፋ እያ። ንተስፋ ናይ ጽባሕ ራእይኣን ዝፈታተኑሉ እዋን ብዙሕ ነይሩ እዩ። ቅድሚ 7 ዓመት ግን ደሃይ ኣቦኣ ረኺባ። ስእሊ ኣቦኣ እውን ክትሕዝ በቒዓ። ደስ ኢሉኒ። ምስ ረኣኽዎ በኽየ። ኣቦኣ ተረኺቡ ተባሂሉ ኩሉ ጎረቤት ደስ ኢልዎ። ገና ከይረኣኽዮ ስእሊ ርኢኺ ኣይትብከዪ ኢሎምኒ። በቃ ኩሉ ግዜ ነታ ስእሊ ሪኣ። ድሕሪኡ ብውሽጠይ ኣቦ ከም ዘለኒ ተሰሚዑኒ። ገለ እንተዝኸውን ናብ ታደሰ ደዊለ ናብ ኣቦይ ውሰዱኒ ክብሎ ዝኽእል መኹርዒ ረኺበ ማለት እዩ። ብምሉእ ትብዓት ክዛረብ ጀሚረ። ኣቦ ኣለኒ ኢለ። ከምዚ እንዳበልና ሕጂ ንዓኣ እሞ ከምዚ ገይረስ ንዓዲ ከእትወኪ ብላ። ደስ እንዳበለኒ ኣነ ኣብ ትሕቲ ፈጣሪ ንዓኻ ስለ ዝኾንኩ በቃ ኣነ ክኣትዮ ነቦይ ክርኢ እየ ትብለኒ። እቲ ፕሮሰስ ነካይዶ ማለት እዩ። ዳርጋ ሰሙን ወዲእልና ብቴሌፎን ብገለ እንዳገበርና ምስ ናይ ሱዳን ኣብዚ ዓዲ እንዳደወልና ዳርጋ ሰሙን ወሲድልና ማለት እዩ። ሓሙስ መዓልቲ እያ ነይራ። ሓሙስ መዓልቲ ንሕና በዚ ፕሮሰስ እንዳካየድና ከለና ናይ ኣጋጣሚ ከዓ ናይ ሰላም መገዲ ተፈቲሑ ማለት እዩ። ኣነ ፕሮሰስ እንዳገበርኩ ከለኹ ሰላም መፂኣ ማለት እዩ። ብሱዳን ገይረ ናብዚ ዓዲ እትያ ማለት እዩ። ሓሙስ መዓልቲ፣ ሓሙስ መዓልቲ ምስ ኣቦኣ ኣራኺበያ ድርብ ሓጎስ ኮይኑልና ማለት እዩ። ሓወይ ዕድመን ጥዕናን ሃቦ፣ ተስፋ ከይቆረጸ። ኣነስ ተስፋ ቆሪጸ ነይረ። ሕጂ ከማን እንታይ ዝኸውን እምበር፣ ንብዓተይ ክዝክሮ ከለኹ ዝሓለፈ ህይወትሲ ብሕልፊ ንሳ ታሪኻ ክትነግረኒ ከላ ብጣዕሚ ኣስካሕካሕካ። ምእማን ኣይሰኣንኩን። ዋላ ምስ ረኸብኳ፣ ኖኖስ ምስ ቴሌፎን ሃለዋታሲ ኣብዚ ምስ መጸት ምስ ተራኸብና፣ ኣብዚ ከማ ብኣካል ረኺበያ ከለኹ ኣይኣመንኩን። ከምዚ ሕልሚ ገለ ሳይኮን። ሕጂ እናለመድኩ፣ እናለመድኩ ከይደ። ደነገጥኩ፣ አየሁትና ሰንቢደ። ርኢ ምስ ኣበልኩ ፈዚዘ። ቁሩብ ጽንሕ ኢልና ኢና ተሓቋቒፍና። ደው ኢለ ርእየዮ። ድሕሪኡ ተሓቋቒፍናን በኺናን። ክልቴና ተተሓሒዝናሲ ክንዛረብ ኣይከኣልናን። ኣብቲ ኤርፖርት ምስ ሪኦ ተሓቋቒፍና ዳርጋ ፍርቂ ሰዓት ኮይኑ ነቢዕና ማለት እዩ። ዋላ እዚ ሕንቕንቕ ሕጂ ክሪኣ ኣነ በኪ ንሳ ትበኪ። መን ነው የደስታ እምባ ነው ገለ ትብለኒ። ሰለፋና እንታይ ኢኻ እሞ ክትብሎ? ቃላት ዝሓጽረኒ እዩ ብጣዕሚ። ብጣዕሚ ቃላት ሓጽረኒ። ግን ንኣምላኽ ብጣዕሚ መስግኖ። ነዚ ሓወይ ከዓ መስግኖ። ንክልቴናሲ ህይወት ፈጢሩልና። ኣነ ዝረሳዕኳ ጓለይ እሳ ብህይወት ከለኹ ዘኽቲማ ስጋዕ እንድዒ ብጣዕሚ፣ ብጣዕሚ እንታይ እሞ ክብለካ፣ ኣምላኽሲ ኩሉ ሙሉ በቲ ሰላም ኣምፂልና፣ በቲ ጓለይ ኣምፂለይ፣ ሓጎስ ምንታይ እንድዒ ልዕሊ ዓቐን እዩ ሳእሹ ኮይኑ። ክዛረብ እውን ኣይክእል፣ ልዕሊ ሕንቕንቕ እዩ ዝመፀኒ። ዝረኣየኒ ኩሉ እቲ ናታ ዝሓለፈ። ከምቲ ናይ ኣቦታት ህወ ነፀላ ካብ ኣፍ ልብኻ ተዓጢቕካ፣ ኣጋንእ ስዋ መሊኡ ዳስ ብኺልዓ ወቂቡ፣ ፔትሮባክስ ጭድድ ኣቢላቶ ዳስ፣ ክሳዕ ገደቦ ክትረአ ውራይ ዓዲ ምስ ኣዛረበ፣ ዳሰይ ወለል በሊ ክበሃል ከሎ ዲኖ ካልዕሎ። ዕልል በላላ ጓለይ መለይ ትኸይድ ኣላ። ቅድሚ 7 ዓመት ሓድሽ ሓጎስ ካልእ ምዕራፍ ህይወት ተኸፊቱ። ሙሉእ ተድላ ተገዚሞም። ኣስመራ ዝተወልዐ ርሽት ሓጎስ ናብታ ኣብ ሰንፈላል ትጽቢት ትነብር ዝነበረት ሄለን በጺሑ። ኣቦኣ ንምርካብ ውዓል ሕደር ዘይብሉ ንኣስመራ ክትነቅል ምዃና ቅድሚ ሕቶ ዝመጽእ መልሲ እዩ ነይሩ። ሓጎስ ኣቦ ናይ ምርካብ ወኒ ኣብ ሳንጣኣ ክትውትፍ ቀንያ። ቅድሚ ክልተ ሰሙን ድማ እቲ ን37 ዓመታት ዘይረኸበቶ ወላዲኣ ረኺባ። ተሓጒሶም ነቢዖም ዝብሉ ቃላት ምጥቃም ንቦታ ውሽጣዊ ስምዒቶም ብልክዕ ዝውክል ዓቕሚ የብሉን። ነዛ ዓለም ጸሓይ ሓንሳብ ጭነይ፣ ተሓጎሰይ ኣበባ ካብ ኮነ፣ ብርሃነይ ከሕልፎ ተሓኒነይ ከምቲኣ ደሊኣነ። ብርሃነይ ከሕልፎ ተሓኒነይ ከምቲኣ ደሊኣነ። ንዕሰለል በሊ ወለል በሊ። ከቢድ እዩ እምበር። ወስቦ ከማን ሓይሽ፣ እቲ ወላዲ ሓይሽ። ምስ ውሉድ ግን ካብ መን እዩ ተፈጺሩ? እንታይ ስሙ ክኸውን? ናይ ሓንጎል እንታይ ስሙ ክምጻልካ ክእል እኮ እዩ። ከቢድ እዩ እምበር። ከቢድ እዩ። እቲ ወላዲ ብዘይ ውሉድ ክነብር ይኽእል እዩ። ውላድ ብዘይ ወላዲ ግን ብጣዕሚ መሪር እዩ። ንዓሲ ማዕረ ክንደይ መሪር ህይወት ከም ዘሕለፈት ኣነ ርዳእኒ ብሓንጎለይ። ብሩክ ልጄ ማለት እቤት ውስጥ አንዳንዴ ኣብ ገዛ ክበኪ እንተሪኡኒ ብሩክ ወደይ፣ ኣጆኺ፣ ንሶም ኣቦ ስለ ዘለዎም ዲኺ? ኣቦኺ እውን ክህሉ ይኽእል እዩ ብምባል የጸናንዓኒ ነይሩ። ኣቦ ዝበሃል ዓቢ ነገር እየ ረኺበ። ክሳብ ሕጂ ኣብ ጸልማት እየ ጸኒሐ። ኣቦ ግን ተስፋን ዋልታን መኹርዕን እዩ። እዚ ኩሉ ቤተሰብ ምስ ረኣኹ ኣዝየ እየ ተገሪመ። ዳስ ሙሉእ ቤተሰብ እዩ ጸኒሑኒ። እዚ ኩሉ ቤተሰብ እንከሎ ኣብ ዓዲ ሃገር በይንና ንነብር ነይርና ዝብል ሓሳብ እዩ መጺኡኒ። ኣቦይ ብምርካበይ ኣዝዩ ደስ ኢሉኒ፣ በቃ ደስ ኢሉኒ። ምስ ምምጻእ ሄለን፣ መርዓ ዮሃንስ ሓወቦኣ ምስ ምንባሩ፣ ነቲ ሃዋህው ድምቀት ሂብዎ። ምስ ኣባላት ስድራኣ ብምድፍናቕ ተሓቋቒፎም ነቢዖም። መኽተምታ ዝረኸበ ሃጓፍ ህይወት ብፍቕሪ ስድራ ኣቦኣ ክመልእ ብርእዮ ክፍለጣ ጀሚሩ። እቲ ኩርኳሕ መንገዲ ህይወታ ሎሚ ግን ሙድሙድን ምሩጽን ሓመድ ተነጺፍዎ። እግራ መሊኣ ተቢዓ ክትርግጾ ጀሚራ። ሎሚ ድማ ካልእ ሰብ ኮይና ኣላ። ኣቦ ናይ ምርካብ ሕልማ ኣብዚ ኣኽቲሙ ኣሎ። ተሪፍዋ ዘሎ ወዳ ከተመርቕ፣ ነታ ተጸሊእዋ ዘሎ ወላዲታ ክትሕክም፣ ነቲ ደሃይ ዘይትረኽቦ ዘላ ሓዋ እውን ክተናድዮ እዩ። ጽቡቕ ዕድል ንምንየላ።